ሰላም ዝኸበርኩም ተኸታተልትና ከመይ ትውዕሉ እምባርከስ ናይ ሰዓት ዜናታት ሒዘ መፅአኩም ኣለኹ መጀመርታ ግን ኣርእስተ ዜና ኣብዚ ሰዓት እዚ ኣብ ገጻት ኤክስ ትዊተር ዘሎ ዓበይቲ ምዕባለታት ብቐዳምነት ህዝባዊ ምልዕዓላት ኬንያን ኡጋንዳን ኣብ ቅድሚት ተሰሪዕሎም ኣብ ኢትዮጵያ ብዘጋጠመ ሓደጋ ምህማም መሬት ቁፅሪ ዝሞቱ ሰባት ልዕሊ 157 በፂሖም ኣብ ቱር ዲ ፍራንስ ንዕውታት ዝወሃብ ማልያታት ትርጉሙ እንታይ እዩ ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂታት ጽልዋ ፕሬዚደንታዊ ምርጫ ኣሜሪካ ኣብ ዓለምን ካልእን ዝብሉ ሒዝና መፂናኩም ኣለና ሰናይ ምክትታል ንጽልዋ ፕሬዚደንታዊ ምርጫ ኣሜሪካ ብዓለም ኣመልኪት ዝወፀ መግለጺ እቲ ንልዕሊ 2 ዓመታት ትፅቢት ክግበረሉ ዝጸንሐ ፕሬዚደንታዊ ምርጫ ኣሜሪካ ድራማቲካዊ ብዝመስል መልክዑ ናብ መፈጸምታ ይኸይድ ኣሎ። እዚ ኣብ ፖለቲካ ዓለምና ከቢድ ጽልዋ ክኸትል ዝኽእል ፕሬዚደንታዊ ውድድር ድሮ ንፖለቲካ እቲ ሃገር ናብ ዕግርግር ሸሚምዋ ከም ዘሎ እዩ ማዕከናት ዜና ዓለም ዝሕብራ ዘለዋ። ቀዳማይ ኣብ ዝሓለፈ ወርሒ ተወዳዳሪ ፕሬዚደንታዊ ምርጫ ሰልፊ ሪፓብሊካን ዶናልድ ትራምፕ ብብልሹና ተኸሲሱ ገበነኛ ኮይኑ ተረኺቡ እዩ። ጉዳይ ገና ማዕልቦ ዘይረኸበ ዶናልድ ትራምፕ ኣብ ማሕዩር ክኣቱ ከም ዝኽእል ዝንገር ዘሎ ካልኣይ ኣብ ዝሓለፈ ሰሙን ተወዳዳሪ ፕሬዚደንታዊ ምርጫ ሰልፊ ሪፓብሊካን ዶናልድ ትራምፕ ኣብ ጎስጓስ እንከሎ ኣብ ልዕሊኡ ፈተና ቅትለት ተኻይዱ ነይሩ። በዚ መሰረት ሓላፊት ሲክሬት ሰርቪስ ኣሜሪካ ኣብ ሰነድ ቀሪባ እቲ ትካል በቲ ዝተኻየደ ፈተና ቅትለት ተሓታቲ ምዃኑ ክትእመን ተገዲዳላ። ብዙሓት ኣሜሪካውያን እቲ ፈተና ቅትለት ብውልቀ ሰብ ዝተኻየደ እዩ ዝብል እምነት ከም ዘይብሎም ኣብ ምግላጽ ርከቦም። ከም ዝዝከር ዶናልድ ትራምፕ ንተወላዲ ኦሃዮ ጃይዲ ቫንስ ከም ምክትል ፕሬዚደንት ኮይኑ ምስኡ ክወዳደር ከም ዝሓፅዮ ተሓቢሩ ቀኒዩ። ሳልሳይ ኣብ ዝሓለፈ ሰሙናት ዋይት ሃውስ ኣብ ዝዘርግሖ ሓበሬታ ፕሬዚደንት ጆሴፍ ባይደን ብሕማም ኮቪድ ተለኺፉ ምህላው ገሊጹ ኣሎ። ተንተንቲ ፖለቲካ እቲ ሃገር ከም ዝብልዎ ዘለዉ ፕሬዚደንት ባይደን ኣብ ጥዕንኡ ምንቁልቃል ከም ዘጋጠመዮም ዝገልጹ ዘለዉ። ራብዓይ ኣብ ዝሓለፈ መዓልትታት ፕሬዚደንት ኣሜሪካ ጆሴፍ ባይደን ንኻልኣይ ፕሬዚደንታዊ ምርጫ ከም ዘይወዳደር ገሊጹ ኣሎ። ድሮ ድማ ምክትሉ ካሜላ ሃሪስ ንሰልፊ ዲሞክራት ወኪላ ንምርጫ ከም ትወዳደር ኣውጃላ። እዚ ከም ሃፈፀት ታሕዊ ቃል እናበለ ንኣሜሪካ ኣብ ሸቐልቀል ሸሚሙ ዘሎ ፕሬዚደንታዊ ውድድር ኪነትያዊ ውሽጢ ኣሜሪካ ከትልዎ ዘሎ ሓደገኛ ኩነታት ኣብ ዓለምናውን ዓብ ስጋት ተኸቲሉ ምህላው ዝንገር። ፕሬዚደንታዊ ምርጫ ኣሜሪካ ኣብ ጉዳያት ኩናት ዩክሬን፣ ኩናት ጋዛ፣ ምትፍናን ምስ ቻይና ህላው ኔቶ ዓበይቲ ሕቶታት ኣላዓኢሉ ይርከብ። እቲ መዕለብ ዘይተረኽቦ ኩናት ጋዛ ኣስታት 40,000 ንጹሃት ፍልስጤማውያን ክህልቕ እንከሎ ልዕሊ 1.9 ሚልዮን ድማ ካብ መረበቶም ኣመዛቢሉሎም። ባይደን ካብ ምርጫ ምግላሉ ዘሻቐሉ ቀዳማይ ሚኒስተር እስራኤል ቤንያሚን ኔታንያሁ ናብ ዋሽንግተን ምእታው ይግለጽ እዩ ዘሎ። ኣብ ጉዳይ ኩናት ዩክሬን እውን ዋሽንግተን ዓብ ሽግር እዩ ኣጓኒፎ ዝርከብ። ሩስያ ነቲ ኣብ ዩክሬን ተካይዶ ዘላ ወታደራዊ ስርሒት ብሰፊሑ ኣብ ትቕጽለሉ ዘላ እዋን ህዝቢ ሃገራት ምዕራብ ኣብ ልዕሊ ዩክሬን ዝጸንሖ ደገፍ ከንቆልቁል ይዝረአ ዘሎ። ቀዳማይ ሚኒስተር ሃንጋሪ ቪክተር ኦርባን ምስ ፕሬዚደንት ቭላድሚር ፑቲን ኣብ መስኮ ድሕሪ ምርካቡ እዩ ነቲ ኣብ ቡዳፔስት ክካየድ ተሓሲቡ ዝነበረ ዋዕላ እዩ ናብ ብራስለስ ከም ዘጋዓዞ ገሊጹሎም። እዚ ነቲ ኣብ ውሽጢ እዩ ኣጋጢሙ ዘሎ ምፍንጫል እዩ ዝገልጽ ይብሉ ተንተንቲ ፖለቲካ ዓለምና። ኣብዘን ዝመፀ ውሕዳት ኣዋርሕ ኣብ ኣሜሪካ ከቢድ ፖለቲካዊ ቅልውላው እንርእየሉ መድረኽ ተኣትዩ ኣሎ። ፍሽለት ፕሬዚደንታዊ ዕምሪ ባይደን ዘኸተሎ ዕንወት ኣብ ዓለምናውን ክግመት ዘይክእል ኪሳራ እዩ ኣኸቲሉ ዘሎ። ኣብ ቱር ዲ ፍራንስ ንዕዋታት ዝወሃብ ማልያ ትርጉሙ ዝገልጽ መግለጺ ኣብቲ ካብ 21 መድረኻት ዘለዎ ካብ 29 ሰነ 2024 ጀሚሩ ሰንበት 21 ሓምለ 2024 ዝተዛዘመ ቱር ዲ ፍራንስ ኣብ ታሪኽ እቲ ውድድር ዓበይቲ ሓደሽቲ ታሪኽ ኣመዝጊብሉ ተዛዚሙ። ኣብዚ ውድድር ኤርትራዊ ፕሮፌሽናል ተቐዳዳማይ ቤልጅማዊት ጋንታ ኢንተርማሼ ቢንያም ግርማይ ኣብ ልዕሊ 120 ዓመት ዘቑፀረንን መበል 111 ግዜ ዝተኻየደን ቱር ዲ ፍራንስ 2024 ቀዳማይ ኣፍሪካዊ ተዓዋታይ ቀጠልያ ማልያ ብምዃን ታሪኽ ክሰርሕ ከም ዝኻለ ክንገር ቀኒሎ። ብዘይካዚ ቢንያም ኣብ ታሪኽ ቱር ዲ ፍራንስ በትለሞ ዓመት ዘመዝገቦ 3 ናይ መድረኽ ዓወታት ኣብቲ ውድድር ቀዳማይ 3 ግዜ ናይ መድረኽ ዓወት ዘመዝገበ ኣፍሪካዊ ክኸውን እውን በቒሎም። እቲ ካልእ ኣብዚ ውድድር ዝተመዝገበ ሓዱሽ ክብረ ወሰን እንግሊዛዊ ተቐዳዳማይ ጋንታ ኣስታና ካዛኽስታን ማርክ ካቫንዲሽ በትለሞ ዓመት ዘመዝገቡ ሓንቲ ናይ መድረኽ ዓወት ተሓጊዙ ኣብ ቱር ዲ ፍራንስ 35 ግዜ ናይ መድረኽ ዓወት ዘመዝገበ እንኮ ተቐዳዳማይ ብምዃን ሓዱሽ ክብረ ወሰን ኣመዝጊቡ። ኣብ ሱሳታትን ኣብ ሰብዓታትን ዝወዳደር ዝነበረ ቤልጅማዊ ማርከስ ኤዲ ኣብ ቱር ዲ ፍራንስ 34 ናይ መድረኽ ዓወታት ኣመዝጊቡ ዝነበረ ተቐዳዳማይ እዩ። ኣብዚ ብሰንበት ዝተዛዘመ ቱር ዲ ፍራንስ 2024 ኣብ ብጫ ማልያ ተቐዳዳማይ ዩኤኢ ስሎቬናዊ ታዴ ፖጋቻር ቀዳማይ ብምዃን ውድድሩ ክዛዝም እንከሎ ዴንማርካዊ
ጆናስ ቪንገጋርድ ካልኣይ ቤልጂማዊ ረምኮ ኢቫኖፖል ከዓ ሳልሳይ ኮይኖም ውድድሮም ዛዚሞም። ኣብ ቀጠልያ ማልያ ኤርትራ ቢንያም ግርማይ ብ387 ነጥቢ ቀዳማይ፣ ቤልጂማዊ ጃስፐር ፊሊፕሰን ብ354 ካልኣይ፣ ፈረንሳዊ ቤርያን ኮካርድ ኸኒ ብ208 ነጥቢ ሳልሳይ ኮይኖም ውድድሮም ዛዚሞም። ኣብ ንኣንበሳ ዓቕበት ትወሃብ ነጠብጣብ ማልያ ኤኳዶራዊ ሪቻርድ ካራፓዝ 122 ቀዳማይ፣ ታዴይ ፖጋቻ ካልኣይ፣ ጆናስ ቪንገጋርድ ሳልሳይ ኮይኖም ወዲኦም። ኣብ ጻዕዳ ማልያ ከዓ ቤልጂማዊ ሬምኮ ኢቫኖፖል ቀዳማይ፣ ካርሎስ ሮድሪገስ ካልኣይ፣ ማቴዎ ጆርገንሰን ሳልሳይ ኮይኖም ውድድሮም ዛዚሞም። እተን ዕውታት ዝሽልመን ማልያታት ትርጉመን እንታይ እዩ? ቱር ዲ ፍራንስ ኣብ 1903 ይጀሚሮም ኣብ ቀዳማይን ኣብ ካልኣይን ኩነታት ዓለም ብድምር ን10 ዓመታት ዝተቋረጾ ገዲፍካ ሎም ዓመት መበል 111 ግዜ እዩ ተኻይዶም። ኣብዚ ውድድር ከዓ 4 ማልያታት ንሽልማት ዝወሃብ ኣለዋ። ብጫ፣ ቀጠልያ፣ ቀያሕ ነጠብጣብ ዘለዋ ጻዕዳ ምድራን ማልያ ጻዕዳን። ኣብዚ ውድድር ተቐዳደምቲ ኣብ 21 መዓልታት ብሓፈሻ ኣስታት 3500 ኪሎ ሜትር እዮም ዘዊሮም። ብጫ ማልያ ነዚ 3500 ኪሎ ሜትር ብዝወሓደ ግዜ ንዝወድእ ተቐዳዳማይ ትውሃብ። እዚ ሎም ዓመት ኣብ ብጫ ማልያ ቀዳማይ ኮይኑ ውድድሩ ዝዛዘመ ታዴይ ፖጋቻ ከዓ ነዚ 3500 ኪሎ ሜትር ኣብ 83 ሰዓታትን 38 ደቂቕን 56 ካሊትን ብምዛምዩ ተዓዋቲ ብጫ ማልያ ክኸውን ኪሎም። ኣብ ብጫ ማልያ ካልኣይ ኮይኑ ዝዛዘመ ጆናስ ቪንገጋርድ ከዓ ካብ ታዴይ ፖጋቻ ብ6 ደቂቕን 17 ካሊትን ድሕሪኡ ውድድሩ ዛዚሙ። ተሎም ዓመት ቢንያም ግርማይ ሓድሽ ታሪክ ብምጽሓፍ ዝተዓወተላ ቀጠልያ ማልያ ከዓ ነቲ ኣብ ቅጽበታዊ ውድድርን ኣብ መንጎ ጾታ ዝተሰርዐ ነጥቢ ዘህብ ሕንጻጽ ዝበዝሐ ነጥቢ ዘዋህለለ እትውሃብ ማልያ እያ። ኣብዚ ውድድር ከዓ ቢንያም 3 ግዜ ቀዳማይ፣ 2 ግዜ ካልኣይ፣ ሓንሳብ ራብዓይ፣ 2 ግዜ ከዓ ታሽዓይ ብምውጻእ ኣብ መንጎ ጾታ ኣብ ዝነበረ ነጥቢ ዘህብ ሕንጻጽ ከዓ ብሓፈሻ 148 ነጥቢ ብምህላል ብድምር 387 ነጥቢ ሒዙ ተዓዋቲ ቀጠልያ ማልያ ክኸውን ኪሎም። ንቢንያም ተኸቲሉ ኣብ 2023 ተዓዋቲ ቀጠልያ ማልያ ዝውድድር ዝነበረ ቤልጂማዊ ጃስፐር ፊሊፕሰን ብ33 ነጥቢ ድሒሩ ብ354 ካልኣይ ኮይኖም። ቀይሕ ነጠብጣብ ዘለዋ ማልያ ከዓ ኣብ ምሕኳር ዓቐበት ንዝበለጸ ተቐዳዳማይ ትውሃብ ማልያ ኮይና ብሓፈሻ ኣብ 21 መድረኻት ኣብ ዝተሰርዐ ዓቐበታት ዝበዝሐ ነጥቢ ንዘዋህለለ ተቐዳዳማይ እዛ ኪንግ ኦፍ ማውንቴን ተባሂላ ትጽዋዕ ማልያ ትውሃቦም። ኣብዛ ናይ ሎም ዓመት ቱር ዲ ፍራንስ ከዓ ኤኳዶራዊ ሪቻርድ ካራፓዝ 127 ነጥቢ ብምውላል ቀዳማይ፣ ታዴይ ፖጋቻ 102 ነጥቢ ካልኣይ፣ ጆናስ ቪንገጋርድ ከዓ ብ70 ነጥቢ ሳልሳይ ኮይኖም ተዓዊቶም። ጻዕዳ ማልያ ከዓ ንብሉጽ መንእሰይ ትውሃብ ማልያ ኮይና ቅድሚ ሕጂ ኣብዚ ውድድር ዓወት ንዘይመዝገቡ ዕድሞኦም ትሕቲ 26 ዓመት ንዝኾኑ ተቐዳደምቲ ትውሃብ። ኣብዛ ማልያ ካብቶም መንእሰያት ኣብ 21 መዓልታት ነቲ 3500 ኪሎ ሜትር ብዝወሓደ ግዜ ንዝወደው ተቐዳዳማይ ትውሃብ። ኣብ ብጫ ማልያ ሳልሳይ ኮይኑ ውድድሩ ዝዛዘመን ኣብዚ ውድድር ንመጀመርቲኡ ዝተሳተፈን ቤልጂማዊ ሬምኮ ኢቫኖፖል ከዓ ብ83 ሰዓታት 48 ደቂቕን 15 ካሊትን ብምውዳእ ተዓዋቲ ጻዕዳ ማልያ ኮይኖም። ኣብ ቱር ዲ ፍራንስ ንዝተዓወቱ ዝውሃብ ገንዘባዊ ሽልማት እቲ ዓመታዊ 50 ሚልዮን ኤሮ ብትስልዑ ባጀት ኣብ ቅድሚት ከም እትስራዕ ትግለጽ ዩኤኢ ቲም ኢማራትስ ብጫ ማልያ ብመንገዲ ታዴይ ፖጋቻ ብምውሳድን 6 መድረኻትን ብዝተዓወተቶ ዝያዳ ንምጋን ኣታዊ ከም ትረክብ ርዱእ ነይሩ። ንብጫ ማልያ ጥራይ 500,000 ኤሮ ኣታዊ ጌራትላ። ነፍሲ ወከፍ ናይ መድረኽ ዓወት 11,000 ኤሮ ብትዕየሮን ፖጋቻ 6 ግዜ ተዓዋቲ ብምዃኑን 66,000 ብዝረኸቦን ካልእ ኣታዊታት ወሲኽካ እዛ ጋንታ ብድምር 806,810 ኤሮ ኣታዊ ብዝገበረቶ ቀዳማይ ደረጃ ሒዛ። ካልእቲ ቪዝማሊስ ክትከውን ከላ ዮናስ ቪንገጋርድ ካልኣይ ተርታ ሒዙ ብዝወደው 200,000 ኤሮ ሓደ ናይ መድረኽ ዓወትን ካልእን ተደሚሩ 356,220 ኤሮ በፂሕዋ። ሳልሰይቲ ሱዳል ኩዊክ ስቴፕ ክትስራዕ ብዝሓገዛ ሬምኮ ኢቫኖፖል ኣብ ብጫ ማልያ ሳልሳይ ተርታ ሒዙ ብዝወደው 100,000 ኤሮ ዝተሸለሞ ትቐንዲዩ። ወዲ ጋንትኡ ማይክ ላንዳውን ኣብ ብጫ ማልያ 5ይ ደረጃ ሒዙ ስለዝወደእ ተደሚሩ 248,860 ኤሮ ተዋህሊሉላ። ራብዕቲ እታ ካብ 18 ክለባት ወርልድ ቱር ወይ ቀዳማይ ዲቪዥን ዝወሓደ ዓመታዊ ባጀት ትስልዕ ቤልጂማዊት ክለብ ኢንተርማሽ ክትፅራዕ ምኻላ ካብታ ኣገራ ምዛንታ ዝዓመት ዙር ፈረንሳይ እዩ። እቲ ዝዓበየ ገንዘባዊ ሽልማት 25,000 ኤሮ ኣቢሉ ቢንያም ግርማይ ብዝወሰደ ቀጠልያ ማልያ ዝረኸበቶ እዩ። ብዘይካዚ ቢንያም 3 ግዜ ዕውት መድረኽ ብምዃን 33,000 ኤሮ፣ 2 ግዜ ካልኣይ ደረጃ ብዝሓዞ 11,500 ኤሮ ዝረኸቦ ዝበዝሐ ካብቲ ዝረኸበቶ 111,760 ኤሮ
በዚ ኤርትራዊ ተቀዳዳማይ ኣታዊ ዝገበረቶ እዮም ካብ ዛዕበያ ክለባት ቅድድም ብሽክለታ እንዳሃለወት ታሕቲ ኢንተርማሸ ብምስራዕን ዘይዕውት ዙር ፈረንሳ ሓሊፈን ተባሂለን ካብ ዝግለጻ ብቐንዱ ናይ ጀርመናዊት ክለብ ሬድቡል ቦራ ሃንስክሮ እቲ ዝዓበየ ኣርእስቲ ኮይኑሎም ዕድል ዘይገበረቶ እቶም ክልተ ዝበለጹ ሓኾር ተዓቐብ ተቀዳደምታ ፕሪሞዝ ሮግሊችን ኣሌክሳንደር ቭላሶቭን ብኣግኡ ተሃሪሞም ምውጾም ኣታዊታታ ክወሓሓዳ ካብ ዝገበረ ምክንያት እዩ ቦሮ 16,710 ኤሮ ጥራያ ረኺባ ዙር ፈረንሳ ነዚ ዓመት ሰሊዕዎ ዝነበረ ገንዘባዊ ሽልማት 2.2 ሚልዮን ኤሮ ነይሩ ህዝባዊ ምልዕዓላት ኬንያን ኡጋንዳን ዓበይቲ ምዕባለታት ናይ ዝቕነዘ ኮይኑሎም እዚ ልዕሊ ፍርቂ ሚልዮን ፖስት ኮይኑ ዘሎ ናይ ሃሽታግ መልእኽቲ ንናዕበኛታት ንቐንዲ መስመር ኣህጉራዊ ማዕርፎ ነፈርቲ ጆሞ ኬንያታ ብምዕፃው ነቲ ማዕርፎ ነፈርቲ ካብ ስራሕ ወፃኢ ንምግባር ዝዓለመ ምንቅስቓስ እዩ እዚ ናዕቢ ከም መቐፀልታትን ሓድሽ ድንጋገ ቀረፅን ዓይኑ ዘፍጠጠ ተርእዮ ብልሽውናን እቲ ሃገር ክካየድ ዝፀንሐ ሰፊሕ ተቃውሞ እዩ ኣብዚ ሰዓት ድማ ፕሬዚደንት ዊልያም ሩቶ ካብ ስልጣኑ ክእለ ዝጠልብ ምንቅስቓስ ይካየድ ኣሎ ጉዕዞ ናብ ፓርላማ ኣብ ትሕቲ ዝብል ጭርሖ ነዚ ዕለት 23 ሓምለ 2024 ጎስጓስ ክካየደሉ ዝቐነየ ህዝባዊ ምልዕዓል ኡጋንዳ እውን ኣብቲ ካብ ኤክስ ብብዝሒ ፖስት ዝኸውን ዘሎ እዩ ብቐንዲ እቲ ምልዕዓል ፅልዋ ናይ ኬንያ እኳ እንተዘለዎ ንሱር ዝሰደደ ብልሽውና ዝቃወም ምልዕዓል ምዃኑ እዮም ወደብቲ ዝገልጹ መንግስቲ ኡጋንዳ እዚ ህዝባዊ ናዕቢ ኣፍልጦ ዘይረኸበ ካብ ቀይዲ ሕጊ እቲ ሃገር ዝወፀ ከም ባሓዊ ምፅዋት ዝቁፀር ምዃኑ እዩ ብተደጋጋሚ ከጠንቅቕ ፀኒሑ ተቃዋሚ ሰልፊ እቲ ሃገር ናሽናል ዩኒቲ ፓርቲ ይኹን መራሒኡ ቻኩራኒ ቦቢ ዋይን እውን ነቲ ህዝባዊ ተቃውሞ ከም ዝድግፎ እንተኾነ ከም ዘይወደቦን ሓላፍነት ከም ዘይወስደሉን ኣብሪሎም ነቲ ሎም ንግሆ ኣብ ጋዜጣ ዴይሊ ሞኒተር ዝወፀ 7 ዝርዝር ጠለባት እቲ ተቃውሞ ኣንቢብካ ግን ብቐዳምነት ነቲ ፀረ ግብረ ሰደማውነት ድንጋገ ሓሊፍኪ ሆሞሴክሹዋሊቲ ኣክት ተባሂላ ብኣሜሪካን እንግሊዝን ክትሽደድ ፀንሐት ኣፈ ጉባኤ ፓርላማ ኡጋንዳ ሃውስ ኦፍ ስፒከር ኣኒታ ኣነታ ቦንጎ ካብ ስልጣና ክትወርድ ዕላማ ዝገበረ ምዃኑ ምስተዓዘብካ ብድሕሪ ዝምልዓል ዘሎ ሓይሊ ይበርሃልካ ህሉ ኩነታት ኣብ ጎደናታት ካምፓላ ከምቲ ጎስጓስ ዝተገብረሉ ብዙሕ ሰብ ኣይተኣከበን እንተኾነ ሓያሎ ድሩዓት መካይን ዘሰነዩ ፖሊስን ፀጥታን ብዙራት ተዘርጊሖም ኣለዉ ገለ ጀመርቲ ሰልፈኛታት እውን ተኣሲሮም ኣለዉ ዕልዋ እዚ ፕሬዚደንት ባይደን ካብ ፕሬዚደንታዊ ምርጫ 2024 ከም ዝሓበ ዝሕብር ጽሑፍ ካብ ምዝርግሑ ወፃኢ እቲ ፕሬዚደንት ኣበይ ኣሎን እንታይ ኣጋጢሙን ክፍለጥ ኣጸጊሙ ክሳብ ዝሃለወ ብዙሓት ተንተንትን ፖለቲከኛታትን ኣሜሪካ ኣብቲ ሃገር ዕልዋ ይፍጸም ኣሎ ኢሎም ብተደጋጋሚ ፖስት ይገብሩ ኣለዉ ባይደን ኮቪድ ከም ዝሓመመን ኣብ ሆስፒታል ይእለ ከም ዘሎን እውን ተገሊጹ እዩ ገለ ወገናት ድማ ብህይወት የለን ይብሉ እቲ ናይ ምንሰሓብ ውሳኔ ገለ ኣባላት ስታፍ ዋይት ሃውስ ከም ሰብና ብኤክስ ኢና ሰሚዕና ምባሎም ንብዙሓት ወገናት ኣስደሚሙሎም ባይደን እንታይ ረኸበ እዩ ዘሎ ትኻልእ ሕቶም ካልእ ተወሳኺ ኣብ ማሕበራዊ ሚድያ ዝዝርጋሕ ዘሎ ምዕባለታት ንኹነታት ኢትዮጵያ ዝገልጽ እዩ እዚ ድማ ዕጡቓት ሓይልታት ፋኖን ኦነግ ሸነን ብዝፈጥርዎ ዘለዉ ዘገምታዊ ፀቕጢ ዝተሓሓዝ እዩ ኣብ ኢትዮጵያ ብዘጋጠመ ሓደጋ ምህማም መሬት ቁፅሪ ዝሞቱ ሰባት ልዕሊ 157 በፂሖም ኣብ ደቡብ ኢትዮጵያ ዘጋጠመ ሓደጋ ምህማም መሬት ዝሞቱ ሰባት ልዕሊ 157 ከም ዝበፅሐ መዚ ተኸባቢ ፍሊጦም ኣለዉ እዚ ክልተ ሓደጋታት ብሰንበት ኣጋምሸትን ሶኒ ንግሆን ኣብ ከባቢ ዞባ ጎፋ ብዝሃረመ ከቢድ ዝናብ ዝሰዓብዮም ተባሂሎም ኣብቲ ቦታ ብኣማይት ዝቁፀሩ ሰባት ተኣኪቦም በቲ ዝሃመመ መሬት ተቐቢሮም ክኾኑ ዝኽእሉ ሰባት እናደለዩ ዘርእዩ ምስልታት እውን ወፂኦም ኣለዉ ኣመሓዳሪ ዞባ ጎፋ ምስክር ምትኩ እቶም ጉዳያት ደቂ ኣንስትዮ ህፃናትን ፖሊስን ከም ዝርከብዎም ሓቢሮም ብሰንበት ብርቱዕ ዝናብ ነይሩ በቲ ምህማም መሬት ድማ ሰባት ሞይቶም ኣለዎ ክብል ወሃብ ቃል እቲ ዞባ ካሳሁን ኣባይነህ ተዛሪቦም መስርሕ ምድሓንን ላይን ይቐጽል ከም ዘሎ ካብቲ ቦታ ዝተረኽበ ሓበሬታ ይምልክት ዛጊት ብዝተረኽበ ሬሳ ግዳያት ልዕሊ 50 ደቂ ኣንስትዮን ልዕሊ 100 ኸኣ ደቂ ተባዕትዮን ምዃኑ ከም ዝተለለየ ሰበስልጣን ሓቢሮም ኣለዉ ካብቲ ሓደጋ ዝደሓኑ ሰባት ናይ ምልላይ ስራሓት ይቕጽል እኳ እንተሃለወ ቁጥሪ ዝሞቱ ሰባት ግን ክውስኽ ይኽእል እዩ ክብሉ ሰብ መዚ ብተወሳኺ መልኪቶም ኣለዉ ንሱ ኣብቲ ንኤኤፍፒ ዝሃቦ ቃል ንግሆ ብሶኒ ፖሊስን ነበርትን ኣብቲ ቦታ ተረኺቦም ግዳያት ከድሕኑ ይፅዕሩ ነይሮም ሽዑ እቲ ኻልኣይ ሓደጋ ኣጋጢሙ እቶም ኣብኡ ዝተኣከቡ ሰባት ከ ሞይቶም ኢሎም ደቡብ ኢትዮጵያ ኣብ ቀረባ ኣዋርሕ ሓደ ካብቶም ብከቢድ ዝናብን ሓደጋ ውሕጅን ዝጥቅዑ ዘለዎ ከባቢታት ከም ዝኾነ ሓበሬታ ቤት ፅሕፈት ምትሕብባር ሰብኣዊ ሓገዝ ሕቡራት ሃገራት ወይ ኦቻ የመልክት ቅድም ኢሉ እውን ዝተፈላለዩ ከባቢታት
ሃገር ብተመሳሳሊ ሓደጋታት ክህሰዩ ከም ዝጸንሑ ይፍለጥ። ኣብ 2016 ዓመተ ምህረት ግዝ ጥራይ ኣብ ከባቢታት ደቡብ እታ ሃገር ብዝሃረመ ከቢድ ዝናብ ኣስታት 50 ሰባት ዝቐተለ ውሕጅ ምህማም መሬትን ኣጋጢሙ ነይሩ እዩ። ሓደጋ ውሕጅ ብዝተፈላለየ ምኽንያታት ዝመጽእ ኮይኑ ክልማዊ ለውጢ ኣዝዩ ብርቱዕ ዝናብ ከስዕብ ከም ዝገብር ይፍለጥ። ካብ ኢንዱስትርያዊ ዘመን ኣትሒዙ ወዓይ ዓለም ብ1.2 ዲግሪ ሴልሽየስ እዩ ዝውስኽ ዘሎ። መንግስታት ልቀት ንምንካይ ስጉምትታት እንተዘይወሲዶም ከዓ ክውስኽ ከም ዝኽእል ኪላታት የጠንቅቑ ኣለዉ። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶና ኣብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም